ኩሊትና ከም ዝተጎድአት ሓበርቲ 10 ነገራት ክነግረኩም እየ። እዞም ምልክታት ብተደጋጋሚ ትርእይዎም እንተኾይንኩም፣ በጃኹም ቀልጢፍኩም ናብ ሕክምና ኺዱ። መርመራ ክትገብሩ ዝምከር እዩ እውን። ብኣግኡ ዝፍለጥ ሕማም ኩሊት ናይ ምስፍሕፋሕ ቅልጣፍኡን ምቁጽጻሩን፣ ከምኡ እውን ናይ ሕክምና ዕድል ንምርካብ ምዕባዩ ይከኣል። ካብ 200 ሊትሮ ዝኸውን ደም በብመዓልቱ ብምጽራይ ብዘይ ዕረፍቲ ትሰርሕ ኩሊት፣ ከቢድ ናይ ስራሕ ጽዕንቶ ናይ ምጽዋር ዓቕማ ዝገርም እኳ እንተኾነ፣ ግን ከም እኹል ማይ ዘይምስታይ፣ ሽንቲ ንነዊሕ ሰዓታት ምዕቋር፣ እኹል ድቃስ ዘይምድቃስ፣ ኣልኮልን ከምኡ ድማ ኣርቲፊሻል ምቁራት መግብታትን መስተታትን ምዝውታር ሕማቕ ልማድን ግን ዕድመ ኩሊትና ብቕልጡፍ እናሕጸርዎ እዮም ዝመጹ። ኣብዚ ግዜ እዚ ኩሊት ስርሓ ሙሉእ ብሙሉእ ደው ቅድሚ ምባላ ሎም ንሪኦም ምልክታት ብምርኣይ ካልኣይ ዕድል ክትበና ፈቓደኛ እኳ እንተኾነት፣ ነዞም ምልክታት ምርዳእን ብቕልጡፍ ስጉምቲ ምውሳድን ግና ናትና ሓላፍነት ይኸውን። ብዝኾነ ኩሊት ኣብ ሓደጋ ምህላዋ ዝሕብሩ 10 ምልክታት ንኽትፈልጡ ክሕብረኩም እየ። ዳግማይ ምሳይ ክትጸንሑ ብኽብሪ ይዕድም። ፍትዋት፣ ቅድሚኡ ግን ናብዚ ቻነል ሓደሽቲ ዘለኹም ሳብስክራይብ ግበሩ። ነቲ በብመዓልቲ ዝፍነወልኩም መሃሪ፣ ኣነቓቓሒ፣ ጥዕናዊ ቪድዮታት ብቐሊሉ ንምርካብ ነታ ናይ ቃጭል ምልክት ጠብቕዋ። ሰናይ ምክትታል። ቀዳማይ፣ ሓያል ድኻም። እዚ መብዛሕትኦም ዘየስተውዕልሉ ምልክት እዩ። ኩሊትኩም ብኣገባብ ስርሑ ምስራሕ ምስ ዝስእን፣ ኣካላትኩም ብፍሉይን ብቐሊሉን ናይ ድኻምን ረሸሽታን ምልክት የርኢ እዩ። ብፍላይ ምሸት እኹል ድቃስ ደቂስኩም ክንስኹም ንግሆ ክትስኡ ከለኹም ከቢድ ድኻም ዝስምዓኩም እንተኾይኑ፣ ናይ ኣካላትኩም ለውጢ ከተስተውዕልሉ ምጅማር ይግባኣኩም። ኩሊትኩም ምድካም ምስ ትጅምር፣ ኣብ ኣካላትኩም እኹል ኦክስጅን ክዝርጋሕ ስለ ዘይክእልን ንዝህሉ ናይ ኦክስጅን ሕጽረት ስዒቡ ኣካላትኩም ረሸሽታን ምድካምን ይጅምር። ብርግጽ ካብ ሕማም ኩሊት ብተወሳኺ ብዝተፈላለዩ ሕማማት ንዝተመሳሰለ መልክዕ ድኻም ኣካላት ዘስዕቡ እኳ እንተኾኑ፣ ምስቲ ድኻም ተተሓሒዙ ንምስትንፋስ ጸገም ዘጓንፈኩም እንተኾይኑ፣ ከምኡ ድማ ካብቲ ድኻም ዝተላዕለ ኣብ ሓደ ነገር ትኹረት ንምግባር ዘጸግመኩም እንተኾይኑ፣ ኩሊትኩም ኣብ ሓደጋ ምእታዋ ክትርድኡ ይግባኣኩም። ካልኣይ፣ ድቃስ ምስኣን። ብዘይ ዝኾነ ብቑዕ ምኽንያት ኣብ ዓራትኩም ደይብኩም ንሰዓታት ድቃስ ምእባይ ምስ ዘጋጥመኩም፣ ካልእ ምስ ድኻም ኩሊት ዝተተሓሓዘ ምልክት እዩ። ድቃስ ምድቃስ ምሽጋር ኣብ ህይወትና ብዝተፈላለየ ጭንቀትን ካልእን ክመጽእ እኳ ተኸኣለ፣ ከምኡውን ሓደ ሓደ ዘበራብሩ ነገራት ምስ ንሰቲ ሓሓሊፉ ዘጋጥም ተርእዮ እኳ ተኾነ፣ ብዘይ ዝኾነ ብቑዕ ምኽንያት ኣቐዲሙ ብዘይነበረና መልክዕ ብተኸታታሊ ንኽልተ ወይ ከዓ ካብኡ ንላዕሊ ሰሙን ድቃስ ምእባይ እንተ ኣጋጢሙኩም፣ ከቢድ ናይ ኩሊት ጸገም ምትሕሓዝ ክህልዎ ከም ዝኽእል ምፍላጥ የድሊ። ሳልሳይ፣ ምሕካኽ ቆርበት። ኩሊትኩም ከም በዓል ፎስፈረስ ዝብሉ ኤሌክትሮላይታት ናይ ምጽራይ ዓቕሙ እናሰኣነ ክኸይድ ከሎ፣ ኩሊትኩም ኣብቲ ናይ መወዳእታ ደረጃ ምስ ዝበጽሕ፣ ካብ ዝረኣዩ ምልክታት ሓደ ምሕካኽ ቆርበት እዩ። ኣብ ኣካላትና ናይ ፎስፎረስ መጠን ምስ ዝልዕል፣ ኣብ ቆርበት ናይ ምሕካኽ ስምዒት ብጣዕሚ እንዳለዓለ እዩ ዝመጽእ። ብብዝሒ ኣብ ትሕቲ ቆርበት ዝንቀሳቐስ ብዝመስል ስምዒት ክኸውን ከሎ፣ ብዙሓት ሰባት ድማ ምስ ናይ ቆርበት ሕማም ብምትሕሓዝ ሸለል ይብልዎ። ኩሊት ካብ ትሰርሖ ብዙሓት ስራሓት ሓደ፣ ኣብ ኣካላትና ዝርከቡ ሚነራላት ሚዛን ምስትኽኻልን ምሕላውን ክኸውን ከሎ፣ ኩሊት ብዝተፈላለየ ምኽንያት ምስ ዝደክም ግን፣ እዚ ናይ ሚነራላት ሚዛን ባላንስ ናይ ምሕላው ዓቕሙ ይስእን። ነዚ ስዒቡ ድማ ናይ ፎስፎረስ ዓቐን ምስ ዝልዕል፣ ናይ ቆርበት ምድራቕን ምሕካኽን እናዓበየ ስለ ዝመጽእ፣ ከምኡ ምስ ዘጋጥመኩም ሸለል ክትብልዎ የብልኩምን። ራብዓይ፣ ቀቀልጢፍካ ምሻን። እዚ ንብዙሓት ሰባት ዘደናግር ምልክት ክኸውን ይረአ። ብርግጽ ከም በዓል ናይ ሽንቲ ቱቦታት ኢንፌክሽን፣ ከም ሽኮር ዝበሉ ሕማማት እውን ከምኡ ብተመሳሳሊ ቀቀልጢፍካ ምሻን ዘስዕቡ እኳ እንተኾኑ፣ እዞም ሕማማት ከም ዘይብልኩም ተረጋጊጽኩም ግን ቀቀልጢፍካ ምሻን ምስ ናይ ኩሊትኩም ጸገም ዝተተሓሓዘ ከይከውን ምጥርጣር ብጣዕሚ ግቡእ ይኸውን። ናይ ኩሊት መጻረይቲ ምስ ዝጉድኡ፣ ስርሖም ብግቡእ ምስልሳል ምስ ዝጽገሙ፣ ናይ ቀቀልጢፍካ ምሻን ስምዒት እንዳዓበየ ይመጽእ። ብፍላይ ድማ ምሸት ምሸት ካብ ድቃስኩም እናኣበራበረ ናብ ሽንቲ ቤት ምኻድ ተደጋጊሙ እንተጋጢሙኩም፣ ኩሊት ኣብ ጸገም ምህላዋ ሓባሪ ምልክት ክኸውን ይኽእል እዩ። ኣብዚ ግዜ እዚ ብሩህ ክኾነልኩም ንደልዮ ነገር እንተሎ፣ ኣብ መዓልቲ ሓደ ሰብ ክንደይ ግዜ ክሸይን ኣለዎ ዝብል ቁጽሪ ሃልይዎ ዘይኮነስ፣ ንስኻትኩም ግን ካብቲ ዝተለምደ ዝበዝሐ ፈሳሲ ከይወሰድኩም ስቕ ኢሉ ብተደጋጋሚ ናይ ምሻን ስምዒት እንተወሲኹ እዩ። እዚ ምልክት እዚ እንተጋጢሙኩም፣ ተገዳስነት ጌርኩም ናብ ሕክምና ክትከዱ ምኽረኩም። ሓምሻይ፣ ሕብሪ ሽንትኹም ምቕያር። እዚ ምናልባት ኣብ ትሸንሉ ግዜ ንምፍላይ ብጣዕሚ እቲ ዝቐለለ እኳ ተኾነ፣ ናይ ኩሊትኩም ጥዕና ከተስተውዕልሉ ትኽእሉ ቀሊል መፍትሒ እዩ። ናይ ኩሊትኩም ጥዕና ኣብ ሓደጋ ምህላዋ እውን ሓባሪ ክኸውን ይኽእል። ጥዑይ ዝኾነ ኩሊት ናይ ኣካላት ፈሳሲ ኣብ ዘጻርየሉ ግዜ ናይ ደም ዋህዮታት ንድሕሪት ብምትራፍ ካልእ ዘየድልዩ ፈሳሲ ብመልክዕ ሽንቲ ዝኣሊ ክኸውን ከሎ፣ ናይ ኩሊት መጻረይቲ ቱቦታት እንተተሃስዮም ግና ናይ ደም ዋህዮታት ሓቢሮም ክሓልፉ ስለ ዝጅምሩ ናይ ሽንቲ ሕብሪ ናብ ቅይሕ ዝበለ ወይ ከኣ ጽልም ዝበለ ይቕየር። ኣብ ሽንቲ ደም ምርኣይ ወይ ከኣ ሕብሪ ሽንቲ ምቕያር ናይ ኩሊት ጸጸር ወይ ከኣ ናይ ኩሊት ኢንፌክሽን ክኸውን ይኽእል እዩ። ካልእ ኩሊት ኣብ ሓደጋ ምውዳቓ ዘርእዩ ኣብ ሽንቲ ዝረአ ለውጢ ናይ ዓፍራ ምብዛሕ እዩ። ኩሊት ካብ ጥቕሚ ወጻኢ እናኾነት ምስ ትመጽእ፣ ፕሮቲን ምስ ሽንቲ ተሓዋዊሱ ምውጻእ ምስ ዝጅምር፣ ኣብ ትሸንሉ ግዜ ልክዕ ቢራ ኣብ ጥርሙዝ ክቕዳሕ ከሎ ዓፍ ዓፍ ኢሉ ብዓፍራ ዝተዓብለለ ይኸውን። ናይ ፕሮቲን ልሒኹ ምውጻእ ከቢድ ናይ ኩሊት ጸገም ምፍጣሩ ሓባሪ ምልክት ስለ ዝኾነ፣ ኩሉ ግዜ ናይ ሽንትኹም ሕብሪ ምስትውዓልን ከምዚ ዓይነት ለውጢ እንተስተውዒልኩም እውን ብቕልጡፍ ናብ ሕክምና ክትከዱ ይመኽረኩም። ሻድሻይ፣ ናይ እግርን ዓንካር ዓንካሪትን ምሕባጥ። ናይ ኩሊት ጸገም ዘለዎም ሕሙማት ብዝተፈላለየ ምኽንያታት ኣብ ከባቢ እግሮም ሕበጥ የጋጥሞም። ናይዚ ምኽንያት ድማ ኩሊት ሶድየም ንምጽራይ ዓቕሚ ምስኣኑ ወይ ድማ ኩሊትና ካብ ምድካም ዝተላዕለ ናብ ኣካላትና ብዝሕ ዝበለ ፈሳሲ ምዕቋር ብምጅማሩ፣ ብርግጽ ኣብ ከባቢ እግሪ፣ ብፍላይ ድማ ኣብ ከባቢ መጋጣጠሚ ዝወርዱ መጉዳእትታትን ካልኦትን ምስ ልብን ጸላም ከብድን ዝተተሓሓዘ ናይ ጥዕና ጸገማት እውን ሕበጥ ከስዕቡ እኳ ተኸኣሉ፣ ካብ ኩሉ ኣቐዲሙ ጎሊሑ ዝረአ ግን ናይ ሕማም ኩሊት ምዃኑ ግን ከይዘንጋዕኩም ምርመራ ክትገብሩ ኣድላዪ እዩ። ሻብዓይ፣ ሸውሃት ምዕጻው። ናይ ኩሊት ጸገም እናሓመቐ ኣብ ዝመጻሉ ናይ መግቢ ምብላዕ ድሌት ምቕናስ ወይ ከኣ ምጥፋእ ይስዕብ። ነዚ ምኽንያት ድማ ኣብ ኩሊት ብኣገባብ ከይተጻረዩ ዝሓልፉ መርዛማት ኬሚካላት ብብዙሕ መጠን ኣብ ኣካላትና ብዝወሰኽዎ መጠን ኣብ ኣፍኩም መግቢ ምስ ዝኣቱ ዝህልዎ ጣዕሚ ዘየሕጉስ ወይ ድማ ጣዕሚ ዘይብሉ ስለ ዝኸውን፣ ከምኡ ድማ ናይ ምምጋብ ድሌትኩም ቀስ ብቐስ እናቐተሎ ስለ ዝመጽእ እዩ። ነዚ ስዒቡ ድማ ከቢድን ዘይተደለየን ክብደት ምጉዳል የስዕብ። ሻምናይ፣ ጽርውርው ምባል ወይ ከኣ ዕግርግር ተምላስ። ከምዚ ዓይነት ስምዒት ዝፍጠሩ ብዝተፈላለዩ ከበድትን ቀለልትን ናይ ጥዕና ጸገማት ዘለዉ እኳ እንተኾኑ፣ ብፍላይ ግን ስጋብ ሕጂ ካብ ዝረኣናዮም ምልክታት ተተሓሒዞም ምስ ዝፍጠሩ ናይ ዕግርግር ምባልን ጽርውርው ዘብለና ስምዒትን መበገሲ ምኽንያት ብርግጽ ዘይትፈልጥዎ እንተኾይንኩም፣ ናይ ኩሊትኩም ጥዕና ብዝለዓለ ኩነት ምድካማ ካብ ዝሕብሩ ሓደ ምኽንያት ምዃኑ ከይትዝንግዑ ብቕልጡፍ መርመራ እውን ምግባር ኣለኩም። ታሽዓይ፣ ሕማቕ ናይ ኣፍ ሽታን ጣዕምን። ካልእ ናይ ሕማም ኩሊት ኣብ መጨረሽታ ደረጃ ምስ በጽሐ ካብ ዝረኣዩ ምልክታት ሓደ፣ ኣብ ውሽጢ ኣፍ ፍልይ ብዝበለን ሓጺን ሓጺን ዝብል ጣዕሚ እዩ ዝፈጥር። ኣብ ግዜ መግቢ ትምገብዎ ኩነታት ብተደጋጋሚ ሓጺን ሓጺን ዝጥዕም ጣዕሚ ክህልዎ ይኽእል እዩ። ካብዚ ኣብ ኣፍኩም ዝፍጠር ፍልይ ብዝበለ ጣዕሚ ተወሳኺ፣ ናይ ኣፍኩም ጨና እውን ምስ ናይ ሓጺን ዝመሳሰል ጨና ክኸውን ይኽእል እዩ። ናይ ኣፍኩም ጽሬት ብግቡእ እናሓለኹም ስጋብ ዝኾንኩም፣ ናይ ኣፍ ሽታኹም ምስ ዝልወጥ፣ ኣብ ኣካላትኩም ዘሎ ጸገም ሓባሪ ክኸውን ከም ዝኽእል ምርዳእ ግቡእ እዩ። እዚ ዓይነት ጣዕምን ሽታን ዝፍጠር፣ ኩሊት ካብ ኣካላት ብመልክዕ ሽንቲ ክኣልዮም ዝግብኦ ተረፍ መረፍ ብኣገባቡ ብዘይምእላዩን ብብዝሒ ምእካብ ብምጅማሩን ስዒቡ፣ ካብኦም ዝነቐለ ሽታን ጣዕምን ብመተንፈሲ ኣካላት ኣቢሎም ንላዕሊ ብምጉዓዝ ብኣፍ ኣቢሎም ዝወጹ ስለ ዝኾኑ፣ ኣስናንን ኣፍን ብተደጋጋሚ ብምጽራይ እውን ነዚ ሽታ ምእላይ ዝከኣል ኣይኮነን። ስለዚ ከምዚ ዓይነት ጣዕምን ሽታን ተጋጢሙኩም፣ ናይ ስኒ ወይ ከኣ ናይ ኣፍ ጸገም እዩ ኢልኩም ከይተዘናጋዕኩም ብቕልጡፍ መርመራ ምግባር ኣለኩም። 10ይ፣ ምንቅጥቃጥ ኣካላት። ኣብ ኣካላትኩም ኩሊትኩም ኣጻር ክኣልዮም ዝግብኦ ዝነበረ መርዛማት ኬሚካላት ምስ ዝበዝሑን ኩሊት ስርሑ ምስልሳል ምስ ዝስእን፣ እዞም ዝተኣኻኸቡ መርዛማት ኬሚካላት ኣብ ነርቭታትኩም ጉድኣት ከውርዱ ይጅምሩ። ኣብ ነርቭኹም ጸገማት ከም ዝወረደ ዘርእዩ ምልክታት ድማ ሃንደበታዊ ናይ ጭዋዳ ምንቅጥቃጥን ምንፍጥፋጥን፣ ሃንደበት ሰንከልከል ምባል፣ ትኽ ኢልካ ምኻድ ምስኣን ተረቋሕቲ እዮም። እምበኣር ስጋብ ሕጂ ዝረኣናዮም ምልክታት ኣብ ኣካላትኩም ምስ ተስተውዕሉ፣ ኩሊትኩም ኣብ ከቢድ ሓደጋ ምህላዋ ምርዳእ ይግብኣኩም። ኩሊት ምድካም ምስ ዝጅምር፣ ጨሪሹ ካብ ጥቕሚ ወጻኢ ቅድሚ ምዃኑ ሓሙሽተ ዝተፈላለየ ደረጃታት ዝሓልፍ ክኸውን ከሎ፣ ናታትኩም ኩሊት እውን ብዘለዎ ደረጃ መሰረት ዘድልዮ ቁልፍን ሓጋዝን ንምግባር ሎሚ ዝረኣናዮ ምልክታት እንተርኢኹም፣ ከይወዓልኩም ከይሓደርኩም ቀልጢፍኩም ናብ ሕክምና ምኻድ ኣለኩም። ዝፈትወኩም ክቡራት ተኸታተልቲ መደበይ፣ ጥዕና ብጣዕሚ ኣገዳሲ ምዃኑ ንኹላህና ዝጠፍአና ኣይኮነን። ካብዚ ዘምጻእኩልኩም ሓበሬታ ተገዲስኩም ዝስምዓኩም ምልክታት እንተሎ ሸለል ከይትብሉ። ካልኦት ዝተጸገሙ ሰባት ኣብ ከምዚ ዓይነት ኩነታት ዘለዉ እውን ሸለል ኢሎም መታን ኣብ ሓደጋ ከይወድቁ ተኽኢልኩም ነቶም ትፈትውዎም እዛ ቪድዮ ሸር ግበሩሎም ኢኹም። ኣብ ዝቕጽል ብዝተፈላለየ ዓይነት ኣርእስቲ ክሳብ ንራኸብ ሰላም ቅነ፣ ህይወትኩም ብንቕሓት ምርሕዋ።